ህይወት ምስ ብዙሓት ሰባት እያ እተጋጥመካ ምስ ብዙሓት ጥዑያት ምስ ብዙሓት ሕሙማት ተጣምረካ ህይወት መለክዒት እያ ኣይለባ መይዓሻ ኩሉ ፍጡር ብኣግዲ ስምራሕ ኮይኑስ ንገሊኡ ጽቡቕ ዝሰመረ ዝዓመረ ናብራን ሓዳርን ክህልዎ እትገብሮ ንገሊኡ ከዓ ሕማቕ ጸላም ዝዓሰሎ ፍቕሪ ዝጎደሎ ናብራን ሓዳርን ትልግሰሉ በዛ ዓብዪ ምኽንያት እውን ኩሉ ሰብ ዝተፈላለየ ኾነ ናተይ ህይወት ከዓ ክልቲኡ ዝተሓዋወሰው እዩ ማለተይ ጽቡቕ ዘበለ ርአዮ እየ እቲ ሕማቕ ከዓ ሕዚ ነብሮ ኣለኹ ኣብ ህይወተይ ግና ሕጉስ ኮይንካ እትነብር ንውስን ግዘዩ ኢለ ዝኣምን እቲ ምኽንያት ባዕልና ብንድርድሮ ዘይከውንን ሓሳባትን ምኽንያታትን እዩ ብፍላይ ከዓ ደቂ ኣንስትዮ ብኣብዝሓ ፀገምና ንዝኾነ ነገር ቀልጢፍና ስለንውስን ህዱኣት ስለዘይኮንና እዩ ኣነ ትምህርተይ ወዲአ እንትምረቕ ብጣዕሚ ልዑል ዝኾነ ውፅኢት እየ መዝጊበ ብዘምፃኽዎ ብጣዕሚ ልዑል ዝኾነ ውፅኢት ከዓ ኣብቲ ዩኒቨርሲቲ ናይ መምህርነት ሞያ ተዋሃበኒ መምህርነት ሕልመይ ስለ ዝኾነ ነዚ ዕድል ምስ ተዋሃበኒ ንድሕሪት ከይበልኩ ብተሓጓስ ተቐበልክዎ ብፍላይ ከዓ ኣብ ዝተመረቕ ኩሉ ዩኒቨርሲቲ ብምዃኑ ኩሎም ኣብቲ ቤት ትምህርቲ ዘለዉ መምሃራን ይፈልጦም ስለ ዝነበርኩ ነቲ ዕድል ዝረኸብክዎ ኣመና ፈተኽዎ ስራሕ ምስ ጀመርኩ ኣብ ናይ መጀመርያ ዓመተይ ጽቡቕ እየ ነይረ ቤተሰበይ ማእኸላይ ዝበሃል ናብራ ይመርሑ ብምንባሮም ኣነ እናሰራሕኹ ብጽቡቕ ክሕግዞም ጀመርኩ ኣብ መንጎ ኣብቲ ዩኒቨርሲቲ መምህር ምስ ዝኾነ ሰብ ተፋለጥኩ ንሱ ብዕድመ ኾነ ኣብቲ ዩኒቨርሲቲ መምህር ካብ ዝኸውን ብ5 ዓመት እዩ ዝዓበየኒ ግና በቲ ናይ ስራሕ ዲፓርትመንት ምኽንያት ብኣብዝሓ ሕቶታት ንምውፃእ ኾነ ክላስ ንምሽፍፋን ንራኸብ ስለ ዝነበርና ርክብና ዘየደ ኣብ ሓፂር ግዜ ውሽጢ ስጡም ምሕዝነት ፈጢርና ንናይ ልብና ምውጋዕ እውን ጀሚርና ብዝመስረትናዮ ናይ ሓፂር ግዜ ስጡም ምሕዝነት ምኽንያት ኩሉ ሰብ እዩ ገሪምዎ ገለገለ ሰባት እውን ብፍቕሪ ዓይኒ ክጥምቱና ጀመሩ ግና ሓሳቦምን ግምቶምን ከንቱ ኣይኮነን ቀስ ብቐስ ናብ ስጡም ጽኑዕ ፍቕሪ ኣቲና ንኡ ዝፈተኹሉ መለክዕታት ብዙሓት እዮም ብመለክዕ እየ ዝፈቱ ማለተይ ዘይኮነስ ግና ፍቕሪ ምስኡ ክጅምር ዘገደደኒ ምኽንያታት ኣለዉ ንኣብነት ምልዕልእ ዝበለ ዱልዱል ኣካላቱ ንኹለን ዝስሕብ መልክዑ ኣተሓሳስብኡ ሓልዮቱ ፍጥነቱ ዕላምኡ ኮታስ ብኩሉ ነገሩ ሙሉእ ዝኾነ ፍጥረት ብምዃኑ ኣነ ንፍቕሪ ሃረኽዎ ንሱ እውን ከማይ ጽቡቕ ፍቕሪ እውን መስሪትና ኩሉ ነገር እውን ድሕሪ ስድራና ድሕሪ ስራሕና እንዳገበርና ብዝምቹ መልክዑ ኩሉ ነገር ምስ ፍቕርና ኣዋዲድና ንሰርሕ ካብ ኩሉ ንዓይ ብጣዕሚ ዝርድአለይ ንወለደይ ኣነ እንትሕግዞም ንሱ እውን ንእሽተን ነገር ትኾኖም እያ እንዳበለ ይሕግዘኒ ብጣዕሚ ለባም ዓብዪ ሰብ እዩ ድሕሪ ዝተወሰነ ግዜ እውን ብዙሕ ዘይተጋነነ ንእስ በለ ናይ መርዓ ስነ ስርዓት ጌርና መርዓና ጌርናዮ ወለደይ እውን ከምዚ ኢለ ናብ ቁም ነገር ምብፅሐይ ብጣዕሚ ሕጎሶም ድሕርታ መዓልቲ ክነብሩ ኣይተመነዩን በቃ ኣነ ጥራሕ ስለ ዝኾንኩ ጓሎም ንዓይ ብኸምዚ ምስ ረአዩኒ ኣመና ተሓጎሱ ኣነ ግና ዋላ ናይ ባዕለይ ናብራ ንመስርት እምበር ንወለደይ ከይርስዕ ንዕኦም ንምሕጋዝ ግና ቃልኣተይ ንባዕለይ ድሕሪ መርዓና ኣብቲ እነምህረሉ ዓዲ ገዛ ተኻሪና ሓዳርና መስሪትና ብጽቡቕ ምንባር እውን ጀሚርና ናይቲ ዩኒቨርሲቲ ኣባላት ኩሎም ኩሉ ነገር ብፍጥነት ኣብ ከምዚ ምብፅሑን እሞ ከዓ ፍቕሪ ዘለዎም ብምዃኑ ኩሎም እናተገረሙ ሰናይ ትምኒቶም ገለጹልና ንሱ ብትምህርቱ ማስተርስ ገይሩ እዩ ኣነ ከዓ ገና ጎኒ ጎኒ ስርሐይ ናይ ማስተርስ ትምህርተይ ይከታተል ስለ ዝነበርኩ ቆልዓ ንምውላድ ክንጸንሕ እዩ ነይሩ ድሌትና ግና ከዓ ኩሉ ዝኾን ከም ትፈጣሪ ዝበሉ እዩ እሞ ኣነ
أمونغوت انستا فترة أنا سرحي معلت حنت ساعات ولا انت خونا جنا خاء بتعم خبيديو أنا جنان السرحي عبي زخونا فقر سلازلني نايدك حمامي كي جدبني سق إلي سرح كالي اتناي حززو وحبن عرفتي دحراي مس ولدكو نخو وحبني عرفت توسيخو ربح نخبل اللي كساب شمون تورحيز قبر نام مسرحي قتيلة بعل كزاي زنجر كخبدن ننتبل بدعم كتحساسبو جمرة بحكي نتسرح زلن فقرن دليتن مبر نخلنا بتصبق خنبر زخل أخل جنزب اللويوم بممحرنت سرخبو دموزو أبز أتوقع زبحال انت زيكونا انت خونا جنا نسو أب إثيوبيا زلو نجارات ريسيرش ناسرحيو بزح جنزب زركب بس من قدون مكينان جزان نمجزع بزح جزي وسهدلون بزنتار ناتي دموس نسو كاب زرخبو بدعمي بزدحاته ناي سانتيم ترجم كوينو سرحي سلازفتون وزي خامئتاو نعي تبقى كم زخوانن نسو يعمنا الليو جنا أبز جزء أب وان تنسي زخفلو زلخو مسوقتن دخامن كأمنا اللي كألن عرفتي وزيئة مس ولدكو كاب أحد حساب كم تجمرة نسوون بزعبان حزانات أبيت برم بجيرو أرديوني حدث أمن اللو زراباون نجيروني حزانات كلو نجارهم تأبايهم بحرياتهم أتحساسبهم زستخخل كاب حدا كساب شعات عمت زلو عدمي أميو دحريو نتتأباين السوحي زومي عبيو كنا بمعبيتين تعبينايو دحراي كنستخخلوين نخقلن إلو ردأني سرحيت أطوب بلون ولارنا خنا أبن نجيروني مسؤو حاويسو ورحور حدا موزي كم زهبان نجيروني أنا ون مس حسابكو بحسابو تسمامئة سرحي قدفكو جنا كم زحسابكو ويكونن أبجزا مس ودي انتوعل زي حسابكو دس بالسميت نوشت أي فترة اللي أبجزا يمو علون إنا فتخو ومزاخو ودينا بتمرتم مسعاتوا ناي ماستر ستمهرتي كقتصل كم زدالي انت نقرو نسوون بحسابي تسمامعه كلاتنا حقوسات كوينا بعل جزاي كابناي جزا وصائتات بتوسخي قلب زاتو اللي مسرت نبعلي نحد حدا نجرات يلو دمو زي 10,000 قرشي يهبني ودي كلت عامت انتملقو كم كذبت حدا حساب نابا امرو يمزأ كال أي قلعان مولاد حسبكو حسابي سميروون ودي 3 عامت انت ملقو كال أي تحان تقال ولدكو كلنا بدقنا حقوسات كوينا أنا ون أبقزامو عالتا سمامعني دقموزا من ما يجيب الرحنن أسبيزا نقرن مقبار انت زي كوينو دقموزا زبحال أب حسابي يلن نقول عزد اللي نقر ون بعلو سلازمت وعلي كله أبقزا خونا ودي 6 عامت كال أي تقالي 3 عامت انت مالقوم كابي كم زمت أخوه زي فلتو حدش بحريات كاريو جمركو كاب سرحون جزءو انت عطو متجخ إليو زي فلت كزي تهبنن اندابلكو من نجرام ناتي سرح كونا نسوقنا من ما يبلن النيرو يقباطر اللي اتتساقم أبقزامو عالكي يخوني له سرح كم زدالي اللي نجيروني انت أنا كنا صبايي كم معلتنا معلتي إن حمقة إن قد أنا مزأ بززمت أخوه حمق زخونة بحرياتون مالي أزنا برا حقوس إنا قدلا سقطانا بزح خدا كاب سرحون تمزأ بفشختا بحقوس قبلو زنبركوس لومي بجخ انت قبلو نسوقنا سق مبالي يزمرز حدا معلتي زلن خداونتي بمولو أموتي انت عنكنم منم كأخلوني كألون بتعمي يرو كده وتإز تزناقع خلو جزا انت حاسبو بتعمي رحقاني بزون قول عامع باي كبير مخانو سب أي يزرد أنو خويني تسمعنن نعيز اللو وفقرون كم زق أن سخوينو تسمعني كنا من مرة قاقز باللين اكواد أس
ምንም ነገር ይጉደለለይን ንሱ ዝሰርሖም ሪሰርችታት ልዑል ትኩረት ዝደልዩ እኳ እንትኾኑ ኣነ ግና ትኩረቱ እናስሓብኩ ምንም ከስርሖ ይከኣልኩን በዚ ዝተለዓለ ካብ ገዛ ወፃእ እናሓደረ ክሰርሕ ጀሚሩ ከምዚ እንዳሳቀኽዎ ግና ንሱ ንኡኡ ኾነ ንደቅና ኣድላይት ከም ዝኾንኩ ብምሕሳብ ይከናኸነኒ ሓደ እዋን ከም መሬት ተላዒለ ኣብ ካሊእ ዓዲ ናብ ዝነብሩ ስድራ ቤተይ ክኸይድ እየ ግዜ ከሕልፍ ከም ዝደሊ ነገርክዎ እንተንሱ ግና ትምህርቲ ምስተዓፀወ ነቶም ደቀይ ሒዘ ክኸይድ ከም ዝኽእል እንትነግረኒ እንተ ኣነ ግና ክኸድየ ኢለ ብምውሳን ነቶም ቆልዑ ገዲፈ ናብ ቤተሰበይ ከድኩ ንሱ ነሶሙን ከም ገለይሉ ምስ ፀንሐ ደወለለይ እሞ ንኽመፅእ እንትነግረኒ እንተ ኣነ ግና ዝኸድክዎ ንወርሒ ከም ዝኾነን ከም ዘይምለስን ኣርጊፀ ነገርክዎ ንሱ ዳሕራይ ንሓፍቶ ምፂኡ እናተመሓረት ቆልዑ ንኽትሕዘሉ ምስ ገበራ ምድዋል እውን ገዲፍዎ ብወረወረ ካብ ሰብ ከም ዝሰማዕኽዎ ካብ ቀደሙ ንላዕሊ ሕጉስን ቁስኑን ከም ዘሎ ብሰብ ሰማዕኹ ኣነ ግና ቅድሚ ወርሒ ንዘይምምላስ ኢለ ስቕ ክብል መረፅኩ ዝኸድኩሉ ግዜ ሓደ ወርሒ ኣኺሉ ናብ ገዛ እንትምለስ ኩሉ ነገር ከም ዝሓሰብክዎ ይፀንሐንን ፀባይ ኩሉ ነገሩ ተቀያይሩኒ ሓንደበት እውን እንተይ ዕረፍኩ ክንፋታሕ ከም ዝደሊ ነጊሩኒ ብዝሰማዕኽዎ ነገር ከኣምን ኣይከኣልኩን ግና ከዓ ኣፈይ መሊአ እውን ክከራኸሩ ይከኣልኩን ምክንያቱ እቲ ነገር ዘምፃኽዎ ባዕለይ ስለ ዝኾንኩ ፀገመይ ኣሚነ እውን ይቕሬታ እንተሓቶ ንሱ ግና ኣርጊፁ ንፋታሕ ኢሉኒ ብሽማግለ እንተለመንክዎ ኣበይ እሞ ተፋቲሕና ኣነ ስራሕ ስለ ዘይነበረኒ እቶም ቆልዑ ምስኡ ክኾኑ ተሰማሚዕና ድሕሪ ሓፂር ግዜ እውን ፅቡቕ ስራሕ ረኺበ ሂወተይ ምምሕዳር ጀመርኩ ነቶም ቆልዑ እውን ንትምህርቶም ብዘይፀባእ መንገዲ እናረኸብክዎም ይነብር ምስኡ እውን ስለ ደቅና ንምውጋዕ ብዙሕ ግዜ ንደዋወል ግና ምፍልላይና ንኹሉ ሰብ መደንገፂ እዩ ኮይኑ ስለዚ ኣሕዋተይ ካባይ ተመሓራ ክብርኻ ሓዳርካዩ ሓዳርከነይ ተፍርሳ ሰላም ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ነዚ መስል ነይሩ ነዛንታ እንተደኣፈቲኹምዎ ኣብ ናይ ኮመንት መፅሐፍ ቦታ ሓሳብ ርእቶኹም ግደፉልና ነዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ላይክ ሼር ሳብስክራይብ ምግባር ኣይትረስዑ ብቐፃሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝፅናሕኩም